አርስታ ዜና ኬብሮን ዓለም ለኻዊ ሐዋርያው አገልግሎት ተማሩ አጠሚቁ አብ ኬብሮን ዓለም ለኻዊ ሐዋርያው አገልግሎት ጾምን ጸሎትን ይቅጽል ከንቲ ያቀድምና ሕብሮ ዝቀነና አብ ሀገረ እንግሊዝ ከተማ ለንደን ኮንፈረንስ አለ እቲ ኮንፈረንስ ዕለት 7-8 መጋቢት ወይ ከአማሽ ክካሄድ እዩ ቀዳም ሙሉ መዓልቲ ክካሄድ እንከሎ ሰንበት ከዓ ኣብ ቤተ ክርስቲያናትኩም ቅዱሳን ክትካፈሉ ስለ ዘለኩም እቲ ኮንፈረንስ ናይ ምሸት ጌርናይኹም ዘለና ክንሕብረኩም ንፈቱ ንዝያደ ሓበሬታ ኣገልጋሊ ሰሎሙን ብምባል 0044-744-63-17-06-57 ምድዋል ይከኣል ዘሕጉስ ብስራት ብዙሓት ቅዱሳን ብዝሓተትኩሞ መሰረት መፅሓፍ መንፈሳዊ ውግእ ምስ ሓይልታት ጸልማት ብሓዋርሕ ናይ ሽም ኢትዮጵያ ዝተጻሕፈት መጽሓፍ ኣብ ቀረባ ግዜ ንኻልኣይ ግዜ ተሓቲማ ናብ ኢዳ ንበብቲ ከም እትበጽሕ ከነበስረኩም ንፈቱ ከም ዝዝከር ኣብ ብሙሉእ ዓለም ተዘርጊሓ ንብዙሓት ቅዱሳን ንበረኸት ከም ዝኾነት ይፍለጥ ከምኡውን እዛ መጽሓፍ እዚኣ ብቋንቋታት እንግሊሽን ሽወደን እንተተርጊማ ናይ ምትርጓም ስራሕ ወዲኣ ናብ ሕትመት ተዳልያ ኣላ ነዛ መጽሓፍ ንምርካብ nitomic@hotmail.com ኢልኩም ብመጽሓፍ ክትረኽቡና ትኽእሉ ኢኹም أقدمنا خن حبرو خمس قننا نعلت 28-29 لكاتيت كومون إلت حادة مقابيت أبي كيبرون عالم لخاوي هاوري واغول قلوت عبي كونفرنس كاهديو بمغنيات ممسرات شارشي عامد كيبرون عالم لخاوي هاوري واغول قلوت جنفر ستوكهولمن حمشي عامد ممسرات كيبرون عالم لخاوي هاوري واغول قلوت جنفر أوبسالان كومون ممن رأسال سايزور تمهارو كيبرون مصحف قدس سلستة بعالات أبقمز زئتوا عبي دمك أزلو بعالك بعاليو ኣብቲ ዝግበር ናይ መንፈስ ቅዱስ ኣገልግሎት ኩልኹም ዕድማት ኢኹም ንዝያደ ሓበሬታ ክትረኽቡና ምስ እትደልዩ ኣብ ታሕቲ ብዘሎ ኣድራሻና ክትረኽቡና ትኽእሉ ኢኹም ኣብ ኬብሮን ዓለምለኻዊ ሃዋርያዊ ኣገልግሎት ትማል ሰንበት ዕለት 16-12-20 ኣብ ብልጨንፈር ኦብሳላ ናይ ጥምቀት ስነ ስርዓት ተኻይዱ እዞም ንኣዋርሕ ትምህርቲ ድሕነት ክመሃሩ ዝፀንሑ ኣብ ኬብሮን ዓለምለኻዊ ሃዋርያዊ ኣገልግሎት ብሰለስተ መምሃራን ክእለዩ ድሕሪ ምፅናሕ ናይ ጥምቀት ስነ ስርዓት ተኻይዱ ኣብቲ ዝነበረ ስነ ስርዓት ናይ ተጠመቕቲ ተምሃሮ ስድራ ቤትን ዓጀብትን ከም ዝነበሩ እውን ተፈሊጡ ከምቲ ኣቐዲምና ዝገለጽናዮ ኣብ ኬብሮን ዓለምለኻዊ ሃዋርያዊ ኣገልግሎት ብዛዕባ ኤርትራን ትግራይን ናይ ጾምን ጸሎትን ግዜ ን21 መዓልቲ ዝጸንሕ ገና ይቕጽል እዩ ዘሎ እዚ ንራብዓይ መዓልቲ በጺሑ ዘሎ ናይ ጾምን ጸሎትን ግዜ ብዛዕባ ኤርትራን ትግራይን ኣብ ግምት ዘእተወ ናይ ጸሎት ኣርእስቲ ኩልኹም ክትሓብሩና ብትሕትና ንሓትት ኣብ ስቶኮሎምን ከባቢኡን ትነብሩ ኩሉ ግዜ ካብ ሰዓት 12 ድሕሪ ቀትሪ ጀሚሩ ክሳብ ሰዓት 2 ድሕሪ ቀትሪ ዘሎ ኣብ ቤተ ክርስቲያን ኬብሮን ዓለምለኻዊ ሃዋርያዊ ኣገልግሎት ጨንፈር ስቶኮልም መጺኹም ክትጽልዩ በዚ ኣጋጣሚ ንዕድመኩም።